ፈነወ ኤሪ ቲቪ ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሓሙስ 4 ሰነ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታት ፍልም። ኣብ ዞባታት ጋሽ ባርካን ሰሜናዊ ቀይሕ ባሕርን ንጽጉማት ወገናት ዓይነታውን ገንዘባውን ደገፍ ተገይሩ። ኣብ ጀርመን ዝነብሩ ኤርትራውያን ንመሰሰኒ ማዕከን መኸተ ኮቪድ-19 ዝውዕል ልዕሊ 800,000 ዩሮ ወፍዮም። ኣብ ዞባ ደቡብ ኣብ ምክልኻል ኣንበጣ ዘተኮረ ስልጠና ተዋሂቡ። ኣብ ብራዚልን ሜክሲኮን መጠን መልከፍትን ሞትን ኮሮና ቫይረስ ከም ዝነሃረ ተሓቢሩ። መንግስቲ ሊብያን ተቓወምቱን ዝርርብ ሰላም ንምክያድ ከም ዝተሰማምዑ ይቃላሕ ኣሎ። ኣህጉራውያን ለገስቲ ንየመናውያን ዝውዕል ኣስታት 1.4 ቢልዮን ዶላር ሓገዝ ከም ዝገብራ ገሊጸን። ኣብ ዞባታት ጋሽ ባርካን ሰሜናዊ ቀይሕ ባሕርን መምርሒታት ምክልኻል ኮሮና ቫይረስ ኣኽቢሮም ኣብ ገዛኦም ኮፍ ንዝበሉ ብዕለታዊ ሽቕለት መነባብሮኦም ዝመርሑ ወገናት ዓይነታውን ገንዘባውን ደገፍ ተገይሩ። ወከልቲ ኤሪና ካብቲ ዞባታት ዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። በዚ መሰረት ተቐማጦ ሓውሲ ከተማ ጎልጅ 636 ኩንታል እኽልን 37,300 ናቕፋን፣ ሓውሲ ከተማ ኦም ሓጀር 105 ኩንታል እኽልን 6,466 ናቕፋን፣ ምምሕዳር ከባቢ ገርገፍ 117 ኩንታል እኽሊ፣ ምምሕዳር ከባቢ ተበልድያ 75 ኩንታል እኽሊ፣ ምምሕዳር ከባቢ ቃጨሮ 28 ኩንታል እኽሊ፣ 46 ኩንታል ሽኮርን 36 ኩንታል ዓደስን፣ ኣባላት ህዝባዊ ሰራዊት ሓውሲ ከተማ ጎልጅ ድማ 41 ኩንታል እኽሊ፣ 110 ኪሎ ሽኮር፣ 40 ሊትሮ ዘይትን 1 ኩንታል ዓደስን ኣበርኪቶም። ብዘይካዚ ኣብ ጎልጅን ኣይተርፋን ዝነብሩ ሰብ ጸጋ ዝለገስዎ 33 ኩንታል እኽሊ ንጽጉማት ስድራ ቤታት ክዕደል እንከሎ፣ መንእሰያት ጎልጅ ድማ ኣባይቲ ናይ 10 ብደቂ ኣንስትዮ ዝእለያ ስድራ ቤታት ጸጊኖም። ኣብ ንዞባ ሞልቂ ድማ ብተመሳሳሊ ነበርቲ ምምሕዳራት ከባቢ ዓዲ ጸጸር፣ ሞልቂ፣ ዓዲ ኳኻት፣ ጀጃሕ፣ ደንበ ጤረርን ነበርቲ ዓዲ ሓንፈጾ፣ ምምሕዳር ከባቢ እንዳ ኣባ ስምኦንን ብጠቕላላ 58 ኩንታል እኽልን ልዕሊ 4,200 ናቕፋን ብምውጻእ ንጽጉማት ክሕግዙ እንከለዉ፣ ሰብ ጸጋን ኣባላት ብርጌድ 14 ናይ ክፍለ ሰራዊት 57 ድማ 16.5 ኩንታል እኽሊ፣ 210 ኪሎ ሽኮርን ዘይትን ኣበርኪቶም። ብተወሳኺ ኣባላት ሃማደእ ንኡስ ዞባ ሞልቂ 5,000 ናቕፋ ን30 ጽጉማት ደቂ ኣንስትዮ ክልግሳ እንከለዋ፣ ኣቶ ክብረኣብ ነጸረኣብ ከኣ ንኽልተ ተኻረይቲ ናይ 2 ወርሒ ክራይ ገዛ ሓዲጉሎም። ኣብ ንኡስ ዞባ መንሱራ እውን 26 ኩንታል እኽሊ፣ 260 ኪሎ ሽኮርን 5,200 ናቕፋን ተዋጺኡ ን26 ስንኩላን ተዓዲሉ። ኣብ ዞባ ሰሜናዊ ቀይሕ ባሕሪ ድማ ማሕበር ትራንዚተራት ባጽዕ 20,000 ናቕፋ ከወፊ እንከሎ፣ ኣብ ንኡስ ዞባ ጊንዳዕ ህዝቢ ምምሕዳር ከባቢ ለዓይተን ዘዋጽኦ 7,477 ናቕፋ ብዓይነት ንጽጉማት ክዕደል እንከሎ፣ ካብቲ ምምሕዳር ከባቢ ዝተዋጽአ 34 ኩንታል እኽሊ ድማ ኣብ ምምሕዳር ከባቢ ነፋሲት ንጽጉማት ተመቓሪሑ። ኣብ ንኡስ ዞባ ቁረራ ምምሕዳራት ከባቢ ዔላ ጻዕዳ፣ ዜሮ፣ ፋሕ፣ ሻካት፣ ደብዓትን ማርሳ ተኽላይን ንጽጉማት ወገናት ናይ እኽልን ጥሪትን ሓገዝ ክግበር እንከሎ፣ ኣባላት ካልኣይ ብርጌድ ናይ ክፍለ ሰራዊት 61 ዘዋጽእዎ 10,000 ናቕፋ፣ ከምኡውን ኣባላት ቤት ጽሕፈት ንኡስ ዞባ ቁረራ ዝለገስዎ 1,700 ናቕፋ ብተመሳሳሊ ኣገባብ ተኸፋፊሉ። ኣብ ዝተፈላለያ ከተማታት ጀርመን ዝነብሩ ኤርትራውያን ንመሰሰኒ ማዕከን መኸተ ኮቪድ-19 ዝውዕል ልዕሊ 807,000 ዩሮ ወፍዮም። ንዝተወሃሃደ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዝተፈላለያ ከተማታት ጀርመን ዝነብሩ ኤርትራውያን ንመሰሰኒ ማዕከን መኸተ ኮቪድ-19 ዝውዕል ልዕሊ 807,000 ዩሮ ወፍዮም። ኣወሃሃዲት ኮሚተ መኸተ ለበዳ ኮቪድ-19 ኣብ ጀርመን ናብ ኤሪና ኣብ ዝለኣኸቶ ሓበሬታ፣ ነበርቲ ከተማታት ባደን ባደን 5,825 ዩሮ፣ በርሊን 12,735 ዩሮ፣ ቢለፈልድ 7,540 ዩሮ፣ ዳርምሽታት 5,490 ዩሮ፣ ዱዘልዶርፍ 20,485 ዩሮ፣ ፍራንክፈርት 107,086 ዩሮ፣ ፍራይቡርግ 3,000 ዩሮ፣ ፍረድሪክስሃፍን 2,930 ዩሮ፣ ፉልዳ 6,350 ዩሮ፣ ጊሰን 13,384 ዩሮ፣ ጎቲንገን 50 ዩሮ፣ ሃምቡርግ 14,250 ዩሮ፣ ሃኖቨር 3,590 ዩሮ፣ ሃይደልበርግ 8,200 ዩሮ፣ ሄልብሮን 4,450 ዩሮ፣ ሄፕንሃይም ድማ 4,345 ዩሮ ከም ዝወፈዩ ሓቢራ። ብተመሳሳሊ ተቐማጦ ካይዘርስላውተርን 26,600 ዩሮ፣ ካርልስሩህ 34,050 ዩሮ፣ ካስል 20,710 ዩሮ፣ ካለን 44,310 ዩሮ፣ ኮንስታንዝ 1,050 ዩሮ፣ ክሬፈልድ 1,830 ዩሮ፣ ክራይስ ኦፍንባኽ 12,100 ዩሮ፣ ሊምቡርግ 150 ዩሮ፣ ሎራኽ 6,300 ዩሮ፣ ማይንዝ 1,280 ዩሮ፣ ማንሃይም 19,120 ዩሮ፣ መሚንገን 2,600 ዩሮ፣ ሞንሸን ግላድባኽ 2,470 ዩሮ፣ ሞስባኽ 2,400 ዩሮ፣ ሙንሸን 39,315 ዩሮ፣ ኑረንበርግ 32,155 ዩሮ፣ ኦህሪንገን 200 ዩሮ፣ ፎርዝሃይም ድማ 5,040 ዩሮ ኣበርኪቶም ኣለዉ። ብዘይካዚ ነበርቲ ከተማታት ሮውትሊንገን 11,910 ዩሮ፣ ሽፋቢሽ ሆል 200 ዩሮ፣ ሲገን 3,000 ዩሮ፣ ሽቱትጋርት 141,650 ዩሮ፣ ቱቢንገን 21,095 ዩሮ፣ ኡሉም 6,425 ዩሮ፣ ቬተራው 7,290 ዩሮ፣ ቫይስባድን 850 ዩሮ፣ ቩፐርታል 21,420 ዩሮ፣ ዝቪንገንበርግ 100 ዩሮ፣ ካልኦት ድማ 17,650 ናቕፋ ለጊሶም። ሃማደአ ጨንፈር ጀርመን ኣቐዲሙ 100,000 ዩሮ ወፍዩ ምንባሩ ዝዝከር እዩ። ኣብ ዓባይ ብሪጣንያ፣ ስዑድያ፣ ባሕሬን፣ ጀርመንን ኣሜሪካን ዝነብሩን ኣብ ውሽጢ ሃገር ኣባይቲ ዝውንኑን ዜጋታት ንወገናቶም ሕድገት ክፍሊት ክራይ ከም ዝገበሩ ካብ ኤምባሲታት ኤርትራ ኣብተን ሃገራት ዝበጽሓና ሓበሬታ የነጽር። ምሉእ ትሕዝቶኡ ብመልክዕ ጸብጻብ ተዳልዩ ኣሎ። ሚካኤል ሓድጉ ከቕርቦ እዩ። ኣብ ዓባይ ብሪጣንያ፣ ስዑድያ፣ ባሕሬን፣ ጀርመንን ኣሜሪካን ዝነብሩን ኣብ ውሽጢ ሃገር ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ከም ዝገበሩ ካብ ኤምባሲታት ኤርትራ ኣብተን ሃገራት ዝበጽሓና ሓበሬታ የነጽር። ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣብ ዝሰደዶ ጸብጻብ ሳልሳይ ዙር ሕድገት ክራይ ኣባይቲ፣ ወይዘሮ ኤልሳ ስቲፋኖስ ምስ ጓላ ሊሊ ገረዝጌር ኣብ ድባርዋ ዝርከብ ገዝአን ሚኒስትሪ ጥዕና ንሓደ ዓመት ክጥቀመሉ፣ ወይዘሮ ኣልማዝ መንግስታ ምስ ኣቶ ጎይትኦም ገብረ ሙሴ ኣብ ሰምበል ንክልተ ስድራ ቤት ንዘይተወሰነ ግዜ፣ ወይዘሮ ምሕረት ዘረ ኣብ ኣስመራ ንዝርከብ ትካል እንዳ መሻጢት ሕማም ኮሮና ቫይረስ ክሳብ ዝጠፍእ፣ ኣቶ ያዕቆብ ኣርኣያ ኣብ ዝባን ስንቀይ ንሓንቲ ስድራ ናይ ክልተ ወርሒ፣ ወይዘሮ ኣረጋሽ ገብረ ማርያም ኣብ ቀሓውታ ንክልተ ስድራ ቤት ክሳብ ሕማም ኮሮና ዝጠፍእ፣ ወይዘሮ ኣከለ ኣርኣያ ኣብ ዓዲ ተክሌዛ ንሽዱሽተ ተኻረይቲ ንሽዱሽተ ወርሒ፣ ለተብርሃን ኣብርሃ ኣብ ተሰነይ ንሰለስተ ተኻረይቲ ነናይ ክልተ ወርሒ፣ መምህር ምሕረትኣብ ገብረ መድህን ኣብ ባሻውል ንሓደ ናይ ትካል ገዝኦም ንክልተ ወርሒ፣ ስሙ ክጥቀስ ዘይደለየ ዜጋ ኣብ ኣርባዕተ ኣስመራ ንክልተ ስድራ ነናይ ክልተ ወርሒ፣ ወይዘሮ ደሃብ ባህታ ኣብ ቀሓውታ ንሓንቲ ስድራ ናይ ሓደ ወርሒ፣ ስማ ክጥቀስ ዘይደለየት ተቐማጢት ምብራቕ ለንደን ኣብ ጎዳይፍ ንትካል ንዝተኻረየ ናይ ክልተ ወርሒ፣ ኣቶ ኢሳቕ ኣለም ኣብ ማይ ወርቂ ንኡስ ዞባ ደቀምሓረ ንክልተ ስድራ ነናይ ሰለስተ ወርሒ፣ ኣቶ ክንፈ ሃይለ ምስ ወይዘሮ ሙሉ ተኽለ ድማ ኣብ ኣባሻውል ንክልተ ስድራ ነናይ ሽዱሽተ ወርሒ ካብ ክራይ ነጻ ኢሎሞም ኣለዉ። ብተመሳሳሊ ነባሪ ባሕሬን ኣቶ ተስፋይ ጋይም ኣብ ሰረጀቓ ንሓሙሽተ ስድራ ቤታት ነናይ ክልተ ወርሒ፣ ነባሪት ሪያድ ወይዘሮ ሳዕድያ ዓብደላ ኣብ ኣኽርያ ቪያ ጅዳ ንሰለስተ ተኻረይቲ ክሳብ ኮሮና ካብ ሃገርና ዝጠፍእ፣ ነባሪ ሪያድ ኣቶ ሚካኤል ተስፋጼን ኣብ ማይ ተመናይ ንኣርባዕተ ተኻረይቲ ነናይ ሰለስተ ወርሒ፣ ኣብ ከተማ ፍራንክፈርት ጀርመን እትቕመጥ ወይዘሮ ህድኣት ገብረስላሴ ድማ ኣብ ማይ ድማ ን10 ተኻረይቲ ነናይ ክልተ ወርሒ ሕድገት ገይሮምሎም። ኣብ ምምሕዳር ንኡስ ዞባ ቀሓውታ ድማ ኣብ ሆላንድ እትቕመጥ ስድራ ቤት ነፍስሄር ተስፋይ ገረዝጊሄርን በዓልቲ ቤቱ ወይዘሮ ለቴሱስ መንግስቱን ንክልተ ተኻረይቲ ናይ ሰለስተ ወርሒ፣ ኣቶ ዓብዱ መሓመድ ንሽዱሽተ ተኻረይቲ ንሓደ ወርሒ፣ ተቐማጢ ጀዛን ስዑድያ ኣቶ መሓመድ ዓሊ መሓመድ ሽፋ ኣብ ቀሓውታ ንሰለስተ ተኻረይቲ፣ ኣብ ሰንዓፈ ንሽዱሽተ ተኻረይቲ፣ ኣብ ዓዲ ቀይሕ ድማ ንሰለስተ ተኻረይቲ ብጠቕላላ ን12 ተኻረይቲ ነናይ ሓደ ወርሒ፣ ተቐማጢ ጀርመን ኣቶ ገብረ መስቀል ይሕደጎ ንሰለስተ ተኻረይቲ ናይ ሰለስተ ወርሒ፣ ተቐማጢት ኣሜሪካ ወይዘሮ ሳሌም ሰሎሙን ኣብ ገዛኣ ንዝነብሩ ተኻረይቲ ናይ ሓደ ወርሒ፣ ተቐማጢ ኣሜሪካ ኣቶ ኢያሱ ኣብርሃ ድማ ብተመሳሳሊ ናይ ሓደ ወርሒ ሕድገት ገይሮም ኣለዉ። ኣብ ዞባ ደቡብ ካብ ሚኒስትሪ ሕርሻን ሓይልታት ምክልኻልን ዝተዋጽኡ 52 ሰባት ኣብ ምክልኻል ወራር ዕስለታት ኣንበጣ ዘተኮረ ናይ ኣሰልጠንቲ ስልጠና ተዋሂቡ። እቲ ስልጠና ባህርያትን ዓይነትን ዕስለታት ኣንበጣ፣ ከምኡ እውን ኣጠቓቕማን ምጽጋንን መንጸጊ ጸረ ባልዕ መሳርሒታት ዘጠቓለለ ኮይኑ፣ ብግብርን ክልሰ ሓሳብን ዝተሰነየ ነይሩ። ዕላማ እቲ መደብ ተርእዮ ኣንበጣ ቅድሚ ምኽሳቱ ብዓቕሚ ሰብን መሳርሒታትን ቅድመ ምድላዋት ንምጽፋፍ ምዃኑ ዝሓበረ ክኢላ ምክልኻል ብቑሊ ዞባ ደቡብ ኣቶ ዮሴፍ ሞባእጽዮን፣ ሰልጠንቲ ነናብ ከባቢታቶምን ኣሃዱታቶምን ተመሊሶም ንዝቐሰምዎ ስልጠና ናብ ካልኦት ንምስግጋሩ ይስርሓሉ ከም ዘሎ ገሊጹ። ሰልጠንቲ ብግዲኦም ኣብ ምክልኻል ዕስለታት ኣንበጣ እቲ ቀንዲ መሳርሒ ሓበሬታ ስለ ዝኾነ፣ ንዝቐሰምዎ ፍልጠት ናብ ህዝቢ ንምትሕልላፍ ኣበርቲዖም ከም ዝሰርሑ ኣረጋጊጾም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ መዛዘሚ ቃል፣ ስግኣታት ባልዕ ኣንበጣ ንምግታእ ዝካየድ ጻዕሪ ውህደት ከም ዝሓትት ብምንጻር፣ ሰልጠንቲ ረኺቦሞ ንዘለዉ ፍልጠት ብግብሪ ክሰርሕሉን ምስ ህዝቢ ተወሃሂዶም ኣብ ምክትታል ምንቅስቓሳት ዕስለታት ኣንበጣ ዕቱብነት ክህልዎምን ኣዘኻኺሮም። ክቡራት ተዓዘብትና፣ ቀጺሉ ዝቐርብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዝሓለፈ 24 ሰዓታት ኣብ ብራዚልን ልዕሊ 1300፣ ኣብ ሜክሲኮ ድማ ልዕሊ 1500 ሞት ከም ዝተመዝገበ ዝሕብሩ ጸብጻባት ጥዕና፣ እዚ ኣሃዝ እዚ ለበዳ ኮሮና ቫይረስ ኣብተን ሃገራት ካብ ዝኽሰት ኣብ ሓደ መዓልቲ ዝተመዝገበ ዝለዓለ ምዃኑ ኣፍሊጦም። ነዚ ሓዊስካ ጠቕላላ ብኮሮና ቫይረስ ናይ ዝሞቱ ቁጽሪ ኣብ ብራዚል ናብ ልዕሊ 32,500፣ ኣብ ሜክሲኮ ድማ ናብ ኣስታት 12,000 ዓሪጉ ኣሎ። ኣብ ደቡብ ኣሜሪካ ዝለዓለ መጠን መልከፍትን ሞትን ተመዝጊቡላ ኣብ ዘሎ ብራዚል፣ ኣብ ዝሓለፈ 24 ሰዓታት ጥራይ ልዕሊ 28,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ልዕሊ 584,000 በጺሑ ኣሎ። እንተኾነ ግን፣ መንግስታት ብራዚልን ሜክሲኮን ነቲ ለበዳ ንምግታእ ተነቢሩ ንዘሎ እገዳታት ንምፍዃስ ይሰርሑ ከም ዘለዉ ይሕብሩ ብምህላዎም፣ ዝስዕብ ህልቂት ብተዓጻጻፊ ከይውስኽ ዘስግእ ምዃኑ ክኢላታት ጥዕና ስክፍትኦም ይገልጹ ኣለዉ። መንግስቲ ህንዲ እውን ኣንቢርዎ ንዝጸንሐ እገዳታት ንምፍዃስ ስጉምቲ ኣብ ዝወስደሉ ዘሎ፣ ኣብ ዝሓለፈ 24 ሰዓታት ኣስታት 10,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ናብ ኣስታት 217,000 ክብ ከም ዝበለ ተሓቢሩ። ኣብታ ንተኸታታሊ መዓልታት ሞት ከይተመዝገበላ ዝቐነየት ስጳኛ እውን፣ ኣብ ዝሓለፈ 24 ሰዓታት ሓደ ሰብ ከም ዝሞተ ኣብ ዝግለጸሉ ዘሎ፣ መንግስቲ ስጳኛ ጸኒዑ ዘሎ ህጹጽ ናይ እዋን ሓደጋ ድንጋገ ንሻድሻይ ግዜኡ ክናዋሕ ናብ ባይቶ ዘቕረቦ እማመ ደገፍ ከም ዝረኸበ ተሓቢሩ። ብዘይካዚ፣ ኣብ ስጳኛ ጸኒዑ ዘሎ እገዳታት ክሳብ ዝመጽእ 21 ሰነ ክናዋሕ ተወሲኑ ኣሎ። ብኻልእ ወገን፣ ኢጣልያ ንጀርመን ብምስዓብ ብሰንኪ ለበዳ ኮሮና ቫይረስ ኣብ ልዕሊ ኣባል ሃገራት ኤውሮጳዊ ሕብረት ኣንቢራቶ ዝጸንሐት ናይ ምንቅስቓስ እገዳ ኣልዒላቶ ኣላ። እዚ ስጉምቲ እዚ ጽላት ቱሪዝም ኣብ ምብርባር ልዑል ተራ ክህልዎ ትጽቢት ከም ዝግበር ሰብ መዚ እታ ሃገር ይገልጹ ኣለዉ። መንግስቲ ጀርመን ድማ ቁጠባዊ ክሳራታት ንምሕዋይ 130 ቢልዮን ዶላር ከም ዝሰለዐ ቻንስለር ኣንገላ መርከል ብ3 ሰነ ኣፍሊጣ። እዚ ከምዚ ኢሉ እንከሎ፣ ኩሎም ናብ ብሪጣንያ ዝኣትዉ ገያሾ ን14 መዓልታት ወለንታዊ ውሸባ ክካየደሎም ዝወጸ ውጥን ካብ ዝመጽእ 8 ሰነ ተግባራዊ ከም ዝኸውን ቀዳማይ ሚኒስተር ቦሪስ ጆንሰን ሓቢሮም። ቀዳማይ ሚኒስተር ጆንሰን፣ እቲ ስጉምቲ ኣብ ምቁጽጻር እቲ ለበዳ ልዑል ኣገዳስነት ከም ዘለዎን ብጥብቂ ክትግበር ምዃኑን ኣነጺሩ ኣሎ። ብደረጃ ዓለም ጠቕላላ ብኮሮና ቫይረስ ናይ ዝተለኽፉ ቁጽሪ ናብ ኣስታት 6.6 ሚልዮን ክብ ክብል እንከሎ፣ ልዕሊ 388,000 ከም ዝሞቱ ንጸብጻባት ጥዕና የነጽሩ። መንግስቲ ሊብያን ተቓወምቱን ነቲ እናገደደ ዝመጽእ ግጭት ሰላማዊ ፖለቲካዊ ማዕልቦ ንምርካብ ዘኽእል ዝርርብ ከካይዱ ከም ዝተሰማምዑ ይቃላሕ ኣሎ። ማዕከናት ዜና ሩስያ ብ3 ሰነ ኣብ ዘቃልሐኦ ዜናዊ ጸብጻብ፣ ኣብቲ ዝርርብ ሰላም ንምስታፍ ምኽትል ቀዳማይ ሚኒስተር ዝመርሖ ላዕለዋይ ጉጅለ መንግስቲ ሊብያ ከተማ ሞስኮ ከም ዝኣተወ ተገሊጹ። ሚኒስትርታት ጉዳያት ወጻኢ ግብጽን ሕቡራት ኢማራት ዓረብን ኣብ ዘውጽኦ መግለጺ፣ ነቲ ዝርርብ ሰላም ዘለዎም ደገፍ ብምንጻር፣ ተግባራውነት ናይቲ ብመንጎኝነት ሕቡራት ሃገራት ኣብ ከተማ ጀኔቫ ስዊዘርላንድ፣ ብመንጎኝነት ሓያላን ሃገራት ድማ ኣብ ከተማ በርሊን ጀርመን ኣብ ዝተኻየደ ዝርርብ ሰላም ዝተበጽሐ ተኹሲ ናይ ምቁራጽ ስምምዕ ተግባራውነቱ ክረጋገጽ ጸዊዐን ኣለዋ። ውድብ ሕቡራት ሃገራት ዘጽንዖ እገዳታት ኣጽዋር ክትግበርን ግጭት ከቋርጹን መንግስትን ተቃወምትን ሊብያ እኳ ተሰማሚዖምሉ እንተነበሩ፣ ንክልቲኦም ተጻረርቲ ወገናት በብወገነን ዝድግፋ ግዳማውያን ሓይልታት ናብታ ሃገር ዝጓርትኦ ኣጽዋር ከም ዝወሰኸ እዩ ዝግለጽ። ግጭት ሊብያ ብምትእትታው ግዳማውያን ሓይልታት ሓድሽ ምዕራፍ ሒዙ ከም ዘሎ ዝሕብሩ ምስቲ ሃገር ቅርበት ዘለዎም ተንተንቲ፣ ተወጢኑ ዘሎ ዝርርብ ሰላም እውን ካብ ዲፕሎማስያዊ ሃልኪ ሓሊፉ ኣብ ቀረባ እዋን ዘምጽኦ ፋይዳ ከም ዘይህሉ ይእምቱ። እዚ ከምዚ ኢሉ እንከሎ፣ ሰራዊት መንግስቲ ሊብያ ኣብ ልዕሊ እቲ ኣብ ወሰናስን ከተማ ትሪፖሊ ንዝርከብ ዕርድታት ናይቶም ብጀነራል ኸሊፋ ሓፍተር ዝምርሑ ተቃወምቲ ዘካየዶ ደብዳብን መጥቃዕትታትን ኣሐይልዎ ከም ዘሎ ኣብ ዝግለጸሉ ዘሎ እዋን፣ ኣብ ትሕቲ እቶም ተቃወምቲ ንዝጸንሐ መዕርፎ ነፈርቲ ከም ዝተቖጻጸረ ብ3 ሰነ ኣፍሊጡ። ኣህጉራውያን ለገስቲ ብሰንኪ ወተሃደራውን ጸጥታውን ቅልውላውን ዝተጸገሙ የመናውያን ዝውዕል ኣስታት 1.4 ቢልዮን ዶላር ሓገዝ ክገብራ ምዃነን ገሊጸን። ይኹን እምበር፣ እቲ ገንዘብ ውድብ ሕቡራት ሃገራት ክልገስ ጻውዒት ካብ ዘቕረበሉ መጠን ብኣስታት 1 ቢልዮን ዶላር ዝወሓደ ብምዃኑ፣ ነቲ ጸገም ንምቅላል ኣኻሊ ከም ዘይኮነ ይእመት። ሕቡራት ሃገራት ኣብዚ ዓመት እዚ ንየመናውያን ዝውዕል 2.4 ቢልዮን ዶላር ከም ዘድሊ ኣቐዲሙ ምግላጹ ይዝከር። ብሪጣንያ 201 ሚልዮን ዶላር፣ ጀርመን ድማ 140 ሚልዮን ዶላር ከም ዝሕግዛ ኣፍሊጠን ኣለዋ። በቲ ኣብ የመን ተፈጢሩ ዘሎ ቅልውላው ኣስታት 80 ሚእታዊት ካብ ህዝቢ እታ ሃገር ተጸባዪ ረድኤት ኮይኑ ከም ዘሎ ጸብጻባት ሕቡራት ሃገራት ይገልጹ። ዝሓለፈ ዓመት በቲ ቅልውላው ንዝተጸገሙ ዜጋታት እታ ሃገር ዝውዕል 2.6 ቢልዮን ዶላር ሓገዝ ከም ተገብረ ይሕበር። ንተመዛበልቲ የመን ንምሕጋዝ ዓመታዊ ዝእቶ መብጻዕታት ብኸፊል ጥራይ ክትግበር ምጽንሑ ጸብጻባት ይገልጹ። ጀርመን ብሰንኪ ለበዳ ኮሮና ቫይረስ ኣብ ልዕሊ ኣባል ሃገራት ኤውሮጳዊ ሕብረት ኣንቢራቶ ዝጸንሐት ናይ ምንቅስቓስ እገዳ ካብ መፋርቕ ናይዚ ወርሒ እዚ ከተልዕሎ ምዃና ሓቢራ። እቲ ስጉምቲ ካብ ኤውሮጳዊ ሕብረት ንዝወጸት ብሪጣንያ፣ ከምኡ እውን ኣይስላንድ፣ ኖርዌይን ስዊዘርላንድን እውን ከም ዘጠቓልል ሚኒስትሪ ጉዳያት ወጻኢ ጀርመን ኣፍሊጡ ኣሎ። እቲ ካብ 15 ሰነ ዝትግበር ውሳነ፣ ኣባል ሃገራት ኤውሮጳዊ ሕብረት ብሰንኪ እቲ ሕማም ኣቋሪጸንኦ ዝጸንሓ ቁጠባዊ ንጥፈታት ንምጅማር ዘእንፍት ምዃኑ ይግለጽ። ጀርመን ብለበዳ ኮሮና ቫይረስ ብብዝሒ ካብ ዝተለኽፋ ሃገራት ኤውሮጳ እኳ እንተኾነት፣ ብተዛማዲ ውሑድ ቁጽሪ ሞት ዝተራእየላ ምዃና ግን ይሕበር። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ መዓልቲ።